ጎይታይ ሃሌሉያ ኢየሱስ ጎይታዩ ኢየሱስ ጎይታዩ ሃሌሉያ ኣብ ልዕሊ ኩሉ ኢየሱስ ጎይታዩ ኣብ ልዕሊ ኩሉ ኢየሱስ ጎይታዩ ሃሌሉያ ኢየሱስ ጎይታዩ ንብል ኣለና ሃሌሉያ ኢየሱስ ጎይታዩ ኣብ ልዕሊ ኩሉ ብሽም ኢየሱስ ክርስቶስ ኢየሱስ ጎይታዩ ኣብ ልዕሊ ኩሉ ኣብ ልዕሊ ነገራትና ኢየሱስ ጎይታዩ ሃሌሉያ እግዚአብሔር ንሱ ንጉስና እግዚአብሔር ይመስገን አምላኽና ክምልኽ ዝግቦ አምላኽ እግዚአብሔር ይባረክ እግዚአብሔር ሃሌሉያ ካብ ኩሎም አማልክት ፍለይ ዝበለ አምላኽ ይዘለና እግዚአብሔር ይመስገን አምላኽና ፍለይ ዝበለ እግዚአብሔር ይባረክ ሃሌሉያ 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 ነመስገነካ ለና እግዚአብሔር ስምካ ይግነን እግዚአብሔር ስምካ ንውድሶለና አቦ ሃሌሉያ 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 ተባረክ እግዚአብሔር ስምካ ይመስገን እግዚአብሔር ሃሌሉያ ዘማዓት እዚያ ዝሃብካና ንስኻ ኸሞ እግዚአብሔር ነመስግነካ ለና ባኻ ኮይንልና እግዚአብሔር አምላኽ ነዘማዓት እዚያ ክንሪኣ እግዚአብሔር አምላኽ ኢየሱስ ጎይታዩ ንብል ኣለና ኢየሱስ ጎይታይኻ ኢየሱስ ጎይታይኻ ኢየሱስ ጎይታይኻ በሽም ኢየሱስ ክርስቶስ እግዚአብሔር አምልኾ ስግደት ዕቤት ኩሉ ንኽቡር ስምካ ይኹን እግዚአብሔር እልልታን ክብር ስምካ ይኹን እግዚአብሔር ጭብጨባ ኩሉ ሽብሸባ ኩሉ እግዚአብሔር ክብር ስምካ ይኹን ወብልዕል ዝበለ ዝፋንካ ተነበር እግዚአብሔር አሻሕ ጊዜ አሻሕ ወእግዚአብሔር አምላኽ መልእኽቲ ከቢቦም ዝሰግዱልካ እግዚአብሔር ዝውድሱኻ ንስኻ ዓብይ አምላኽ ኢኻ እሞ እግዚአብሔር ነመስግነካ ኣለና ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ እግዚአብሔር አምላኽ ሓሊፍና ንበካ ኣለና ዝመዓልቲ እግዚአብሔር ብሽም ኢየሱስ ክርስቶስ እግዚአብሔር ኃይልናን መዝሙርናን ንስኻ ኢኻ እግዚአብሔር ንውከሎ አምላኽና ንስኻ ኢኻ እግዚአብሔር ሃሌሉያ ንውድሶሎና ንስምካ ሃሌሉያ ሃሌሉያ ንእግዚአብሔር ወድስዎ አመስግንዎ ኣብ ዘለና ይኾይና ንእግዚአብሔር ንስገደሉ ሃሌሉያ ክምልኽ ዝግብኦ እግዚአብሔር ጊዜን ቦታን ሰዓትን ዘይውስኖ አምላኽና እግዚአብሔር ይመስገን ንውድሶሎና ተባረክ እግዚአብሔር ሃሌሉያ ተመስገን ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ባረከካ ለና እግዚአብሔር አምላኽና ሃሌሉያ ኦ ሃሌሉያ ተመስገን ሃሌሉያ ሃሌሉያ ኢየሱስ ሃሌሉያ ነመስግነካ ሃሌሉያ ነመስግነካ ኢየሱስ ንውድሰካ ሃሌሉያ እግዚአብሔር አምላኽ ዘለና ሁሉ ሒዝና ናባኻ ንቀርብ ኣለና እግዚአብሔር ኩነታትና ትፈልጦ ንስኻ ኢኻ እግዚአብሔር ብሽም ኢየሱስ ክርስቶስ እግዚአብሔር አምላኽ ነገራትና ሓሊፍካ ወእግዚአብሔር ሰላም እንደሓንን ትገብሮ ንስኻ ኢኻ እሞ ኣቦ ኣባኻ ንውከል ኣለና እግዚአብሔር ኣባኻ ንፅጋዕ ኣለና እግዚአብሔር ብዘይካኻ አምላኽ የለን ሃሌሉያ ብዘይካኻ ንጉስ የለን እግዚአብሔር ተመስገን ብስም ወድኻ ኢየሱስ ክርስቶስ ልዕል ነብለካ ኣለና ጎይታ አሜን ኢየሱስ ተመስገን ንባርከካ ኣለና ኣቦ ሃሌሉያ ኢየሱስ ክርስቶስ ጎይታዩ ኣብ ቃል አምላኽ ከንብበሞ እግዚአብሔር ይመስገን አምልኾና ክንቀጽልና እግዚአብሔር ይባረክ ኣብ ሕዝቅኤል 37 ዘሎ ቃል ከንብብ እግዚአብሔር ይመስገን እንታይ ዝብል እቲ ቃል ኢድ እግዚአብሔር ካብ ሓደ ጀሚረ ማለት እዩ ኢድ እግዚአብሔር ኣብ ልዕለይ ነበረት እግዚአብሔር ከዓ ብመንፈስ ኣውፃኣኒ ኣብ ማእከል እቲ ጎልጎል ድማ ኣንበረኒ ንሳውን ዓፃፅምቲ መሊእዋ ነበረ ኣብ ጥቕኦም ብዙርኦም ኣሕለፈኒ እነሆ ከዓ ኣብቲ ዝባን ጎልጎል ኣዝዩ ብዙሕ ነበረ እነሆን ኣዝዩ ንቁፅ ነበረ ንሱ ከዓ ኣታ ወዲ ሰብ እዚ ዓፃፅምቲ እዝስ ህያው ዶ ክኸውን እዩ በለኒ ኣነ ድማ ወእግዚአብሔር ኣምላኽ ንስኻ ትፈልጥ ኢለ መለስ ኩሉ ንሱ ከዓ ኣብ ልዕሊ እዚ ዓፃፅምቲ እዚ ተነበ አቱም ንቁፃት ዓፃፅምቲ ቃል እግዚአብሔር ስምዑ ኢልካውን ንገሮም በለኒ በዚ ሰዓት እዚ ንብል ኣለና እግዚአብሔር ይመስገን ኣብዚ ንቀፅ ዓፃፅምቲ ቃል እግዚአብሔር ስምዑ ንበሎ እስኪ እግዚአብሔር ይመስገን ነቲ ዝከብደና ነቲ ሕቶ ኮይኑ ዘጨንቀና እቲ ኣይከውኒ ዝበልናዮ ስማዕ ንበሎ እስኪ ሃሌሉያ ንሱ ከዓ ኣብ ልዕሊ እዚ ዓፃፅምቲ እዚ ተነበ አቱም ንቁፃት ዓፃፅምቲ ቃል እግዚአብሔር ስምዑ ኢልካውን ንገሮም በለኒ ኢሉ እግዚአብሔር ይመስገን
أتم نقطات عتاتمتي نبلالنا بالساعات زي قال እግዚአብሔር سمعوا نبلالنا زي إزز نقال እግዚአብሔር حيل يلا قال እግዚአብሔር هياون مسلطن እግዚአብሔር يمسجن قال እግዚአብሔር نقرابات يولدن يلوك هاللويا قال እግዚአብሔር هاللويا حلفها بصوتي حلفها مبهرانا يالا بمن يلوك እግዚአብሔር يمسجن قال እግዚአብሔር زفتح وهاللويا زتسحلق كاب كلت زعفو السيف زبلح قال እግዚአብሔር يمسجن سلازي أبتا قطر 4 تايلو نسخة أبلعل إذا عتاتمت إزي تنبه أتم نقطات عتاتمتي قال እግዚአብሔር سمعوا إلكاون نقرون بلاني እግዚአብሔር أملاح نزع عتاتمت إزي خمزي بلعلو إنه أنا تنفاس كتولكم إيه نسخاتكم كأهياوان كتكونوا إيهم جماعتون كقبروا لكم سقاخ قبروا لكم بغربة كخدناكم تنفاس كتولكم إيه هياوان كأخذ كونيهم أنا እግዚአብሔር مهاني دما كتفلطوا إيهم كم تأذزكوا خا تنبهوا كنبهوا له دما دهاي كونه إنه خا فنحنح كونه أنا عتاتمتي أب عتمو تقراربه إنه خا جماوتن سجان كوتشم قربت دما كخدناهم قريهم تنفاس جنا عين ورمن شعون السوء أتاود سب تنبه ننفاس تنبه يلو ننفاس كا እግዚአብሔር أملاح أتا نفاس زم قتلات هياوان كهونو كابتم 4 تنفاس كابكم 4 نفاسات نعا أمو أبقم نفس يبل الله إلكا نقرر بلني أنا كمتي زأززن تنبهو تنفاس دما أتوم هياوان كونو بأقارم كا قومو أزيو عبي شفرا نبرا يبل እግዚአብሔር يمسجن إذا علت زي هاللويا يسوع كريستوس قويتاي زنقة عتاتم تزبله تسفى زتقبت زبله بيسوع كريستوس هياو كون እግዚአብሔር يمسجن زنقة زبله تسفانا زتقبت زبله هاللويا تودي إلنا زعتنا يو زبله أي كوني زبلنا يو بشم يسوع كريستوس نوجع لنا بالساعات زي نوجع لنا بشم يسوع كريستوس أبزلنا يو هالنا بيسوع كريستوس نوجع لنا قال እግዚአብሔር هياون مسلطني هاللويا بوتان غزين اي وسنوني هاللويا بشم يسوع كريستوس زنقت عطاتم تزبله هياو يكون تسفا زتقبت زبله هياو يكون بيسوع كريستوس نوجلو لنا هاللويا نوجا لنا بنازريتو بيسوع كريستوس ماغرافاس تابراوديا لوهوبا دالافاس كرافاتي لافانتونا لافوس بنازريتو بጌታ በኢየሱስ ክርስቶስ سلطان كحيال እግዚአብሔር بيسوع كريستوس فنحنح يكون بلعلنا እግዚአብሔር أملاح هاللويا يسوع نسخة هياو يغا هياو تقبر نسخة يغا እግዚአብሔር ማክሮቬደለለበስ ትራቮድ ያላላላባያ ማክሮቬደለለለለቦስ ትሮቬን ተግላላላላላባስ ኢየሱስ ነውጀሉ ለና ነዝንቆት ዓጻጽብት ህያው ክኸውን ነውጀሉ ለና ተስፋ ዝተቀብጸ ዘበለ حدث ዝተዓጽወ ዘበለ ፋይል ከፈት ነውዛል ነውጃለና በኢየሱስ ክርስቶስ በናዝሬቱ በጌታ በኢየሱስ ክርስቶስ ማግሬቫስ ከቬደለለቦስ ትሮቬኒያ ማክሬቫዳላላላቦስ ትሬዳናናናቦስ نوجلو لنا بيسوع كريستوس أنتم نقطات عتاتمتي قال እግዚአብሔር سمعوا نقولهم هاللويا أنتم نقطات عتاتمتي سمعوا بيسوع كريستوس سمعوا بيسوع كريستوس نوجلنا أبلع الحمام دي أبلع الدخان دي أبلع التسفع مغرات دي بيسوع كريستوس نوجلنا هاللويا اتهياو زقبر قال እግዚአብሔር اتهياو زقبر هاللويا أب كنافرنا أب أفنا الله منفس እግዚአብሔር حواتيته ننبيلوسك هاللويا ننقرسك هاللويا هاللويا راكادرافين تدلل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 
ኢየሱስ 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 ንስኻ ትፈልግ አቦነ ሁሉ ትፈልግ ኢየሱስ ንስኻ ትፈልግ ሃሌሉያ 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 ኢየሱስ ንስኻ ትፈልግ
عبون كله تفلت يسوس نسخة تفلت كده بقوله هللويا كوميلو هزكال إذا عطاتم تسكون انتايك خونيو مسمالو እግዚአብሔር ንስኻ ትፈልጥ ኢሉ አምላኽ ንስኻ ትፈልጥ ሃሌሉያ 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 ኢየሱስ ንስኻ ትፈልጥ አቦን ሁሉ ትፈልጥ አቦን ንስኻ ትፈልጥ ሃሌሉያ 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 ንጉሥ ዓፃፅምቲ ቃልካ ሰሚዑ ህያው ክኸውን ትንፋስ ሰኺዑ አሜን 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 ክፈልጥ ኣይክእልን እዩ ልዕሊ ዓቕመይ ንስኻ ትፈልጥ እዚ እዩ መልሰይ ሃሌሉያ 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 ሕንቅሊ ተይሰብ ተዘይተኻሎ ቢትካ ዘይፍታሕ ቁፃርታ ያለኡ ታይ ከም ዝኸውን ተዘይፈለጥኩ ተስፋይን ፀግዒን ትፈልጦ ኩሉ ሃሌሉያ ጎይታ ንስኻ ትፈልጥ ንበለስኩ ሃሌሉያ ኢየሱስ ንስኻ ትፈልጥ ህያው ትገብር እግዚኣብሔር ንዝሞተ ዓፃፅምቲ ህያው ትገብሮ ንስኻ ኢኻ አሜን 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 ሃሌሉያ ኢየሱስ ሃሌሉያ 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 ኢየሱስ ንስኻ ትፈልጥ አቦን ኩሉ ትፈልጥ ኢየሱስ ንስኻ ትፈልጥ ጎይታ ንስኻ ትፈልጥ አቦን ኩሉ ትፈልጥ አቦን ንስኻ ትፈልጥ አሜን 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 ኢየሱስ ንስኻ ትፈልጥ አቦን ኩሉ ትፈልጥ አቦን ንስኻ ትፈልጥ ንጉሥ ዓፃፅምቲ ቃልካ ሰሚዑ ህያው ክኸውን ትንፋስ ሰኺዑ ክፈልጥ ኣይክእልን እዩ ልዕሊ ዓቕመይ ንስኻ ትፈልጥ እዚ እዩ መተይ ሃሌሉያ ሕንቅሊ ተይሰብ ተዘይተኻሎ ባኻ ዘይፍታሕ ቐጻታ ያለኡ ታይ ከም ዝኸውን ተዘይፈለጥኩ ተስፋይ ፀጋይ ትፈልጦ ኩሉ አሜን አሜን ብሕብረት እስከ ሃሌሉያ ኢየሱስ ንስኻ ትፈልጥ አቦን ኩሉ ትፈልጥ ኢየሱስ ንስኻ ትፈልጥ ኢየሱስ ንስኻ ትፈልጥ አቦን ኩሉ ትፈልጥ አቦን ንስኻ ትፈልጥ ኢየሱስ ንስኻ ትፈልጥ አቦን ንስኻ ትፈልጥ ብላይ ኮይኑ ምዕላም ዘተርቦ ዘይጨንቐኒ ሰላማይ ዝገብር ተመስገን ኢየሱስ ሃነስተይ ፈርሆ ነቲ ትገብሮ ስለዝፈልጦ ናኻ ብምርካብ ትንፋስ ይርከብ ናኻ ብምዝጋብ ይርከብ ድልእ ዛዕባ ዝመጽእ ዋላ ይፍለጥ ኣባኻ ትምል
لاي قوينو معلم زي ترفو زي شنقني سلامي زي قفف تمسكن يسوس هذا سايبر هو نتت قبره سلز مطو آمين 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 نغاب مركب تسمعي جبت بغاب حواس يركب ليك زعبا زبت ولا عيبلت بغا حواس نغا تفل ويتعني سقا تفل أقول كله تفل يسوس سقا تفل كان الصغار تفل أبو كله تفل يسوس الصغار تفل آمين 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 تزبان نفتم تاكبني حسب كسنا يوكفو أيكونت زي سكريغون ولا تقبو وغمكات وغا تحدو تزبان نفتم تاكبني حسب كسنا يوكفو أيكونت ليس قريبون ولا تقبو يرد عني زريت حسبو يسوس الصغا تفلت عبون غلو تفلت يسوس الصغا تفلت يسوس الصغا تفلت عبون غلو تفلت يسوس الصغا تفلت ويتان الصغا تفلت أبون غلو تفلت أبون غلو تفلت هللويا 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 نعوج جولسك هللويا نوت عطاطم تزبله هي وخون እግዚአብሔር ይመስገን ተስፋ ዝተቀብጸ ዘበለ هي وخون እግዚአብሔር ይመስገን هللويا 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 معاشل التبلو دهاية سمعي خاتم قدمتي سليت النغاني غغاوة ننفقي نفس ما نزغعت ود نفسي تقابا نمردئي أبزفان كاللغا نزغعت ود نفسي تقابا نمردئي أبزفان كاللغا معاشل التبلو نهايي سمعي خاتم قدمتي سليت النغاني غغاوي نمردئي سيفي قاتمل نزغعت ود نفسي تقابا نمردئي أرجمان كاللما نزغعت ود نفسي تقابا نمردئي أرجمان كاللما نزغعت ود نفسي تقابا نمردئي أرجمان كاللما معاشل التبلو دهاية
ዝሰምዖይ ኻትብጎድምተይ ስለይተነቓንቓቓብ ንርድአይ ዘይትቓ ትመህር ንዝቓዕ ተወት ነብዘይ ትጋባ ንምርድአይ ኣብ ዝባንካ ኣለኻ ንዝቓዕ ተወት ነብዘይ ትጋባ ንምርድአይ ኣብ ዝባንካ ኣለኻ ሃሌሉያ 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 ኢየሱስ ሃሌሉያ ተመስገን ንረዲኤተይ ሰማያት ምናታት ዝተወዳእካ መን ይመስለካ መን ይመስለካ መን ይመስለካ እሳኻዬ ካፈልካኒ እንታይኸ ደስክኣኒ ብሳኻዬ ካፈልካኒ ኣረ መን ይኸ ዝቃወመኒ ንረዲኤተይ ብልዕልናካ ኣብ ሰማያት ደመናታት ዝተወሳሕካ መን ይመስለካ መን ይመስለካ መን ይመስለካ መን ይመስለካ ብሳኻዬ ካፈልካኒ ኣረ መን እዩ ዝቃወመኒ ኢየሱስ ንስኻ ትፈልጥ ኣቦ ንኹሉ ትፈልጥ ኢየሱስ ንስኻ ኢየሱስ ንስኻ እቅልደይ ሰብ ተዘይተኻሎ ቢንካ ዘይፍታሕ ቁጣርታ ያሎ ናይ ከም ዝኸውን ተዘይፈለጥኩ ተስፋይ ፈልጦ ድሱ ብቁፅዓታ ጥብቲ ይባል ተዘይተኻሎ ባርካ ዘይፍታሕ ቁጣርታ ያሎ ናይ ከም ዝኸውን ተዘይፈለጥኩ ተስፋይ ትፈልጦ ኩሉ ኢየሱስ ንስኻ ትብል
ሃሌሉያ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ሃሌሉያ ንሱ አምላኽና እግዚአብሔር ይመስገን አብ እግዚአብሔር ዝተወከለ ሓፊሩ አይንፈልጥን እግዚአብሔር ይመስገን ኢየሱስ ክርስቶስ ጎይታይ ሃሌሉያ ሓደ መዝሙር ክንዝምሪና ሞክሩዲና እግዚአብሔር ይመስገን መስጉነና እግዚአብሔር ሃሌሉያ ምስጋና ይግባው እግዚአብሔር ሃሌሉያ አምልኮ ይግባው እግዚአብሔር ሃሌሉያ بسمك يسوس بمنتاي كمسكدك قالت يا حضرتي وقويتا بمنتاي قالت يا حضرتي Check 1, 3. ኢየሱስ ክርስቶስ ጎይታ ሃሌሉያ ጎይታ ኸነ መስጉነና እግዚአብሔር ይመስገን በኩነታት ስታይ ግበርና እግዚአብሔር ይመስገን አምላኽና አሞን እግዚአብሔር ይመስገን
أنا مسجونين أنا أملاخنا حسابنا كبابيلنا እግዚአብሔር ይመስገን ሃሌሉያ آمين آمين I بمنتاي كبسكنك بمنتاي نتعابسك كيسوس بمنتاي كبسكنك بمنتاي قالت حسني ومويتاي بمنتاي كبسكنك بمنتاي نتعابسك كيسوس بمنتاي كبسكنك بمنتاي قالت حسني ومويتاي شمامتي تغملي سليت الطبق ما قتلي نقول بتعتقالي يقضي قيو يا حيل سلمات بسلطان قاسي إليو تبسكن بكاسب كافي ليو تبسكن بكاسب كافي تبسكن بكاسب بمنتاي كبسكلف بمنتاي يتعابسك كيسوس بمنتاي كبسكلف بمنتاي حالات حضرتي وبويتاي مسكنا زواتو تزغون ممسكن كوغانير بوين قبم فرسي زغون مسكنا كاوش تيزفل فلنتا اسوي ببلعات عبتنيغا اسوي ببلعات اسوي ببلعات عبتنيغا I get بمنتاي كبسكلك بمنتاي يتعابسك كيسوس بمنتاي كبسكلك قالت حسني أبايزك برقايو وتكاخا عليا زي بالروح حيلغا بسلطان بحيلي ملكاتي راتي بسبكا قزوني نقولو بسعر حقيقتي نقولو بسعر حقيقتي نقولو بسعر حقيقتي نقولو بسعر بمنتاي كبسكلف وبمنتاي نتعابسك كيسوس بمنتاي
كمسكنك بمنتاي حالاتي حترني وقويتاي ما يزبر كايو تكاخا ماليا زي بلو حيلغا بسلطان بحيلي ملك عني طلعتني بسبكا قزوني نقولو عقيل كعني نقولو بسعر نقولو بسعر عقيل كعني نقولو بسعر I get to do, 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 I get to do. بديت ومليت سليت طبقت ما قتلي نقول له بتحدي قاري يكفي كايو يا حيل سلمات مثل طاقة سعينيو تبسكن بلك عزبا تبسكن بلك عزبا هلالويا تبسكن بلك عزبا بمنتاي كمسكنك بمنتاي تعابسك كيسوس بمنتاي كمسكنك بمنتاي حالاتي حضرتي بمنتاي كمسكنك بمنتاي تعابسك كيسوس بمنتاي كمسكنك بمنتاي حالاتي حضرتي مسكانة زوادو تزغوين بمسكن كوغاني ربوين كم منفسي زغوني مسكانة وش تيزبت ملئ انتا اسوي بملعات كبتبا اسوي بملعات تعابسك يسوس بمنتاي كمسكنك بمنتاي غادي حضرتي I give it to you I give it to you I بنصحن you I بنصحن you I give it to you I give it to you hallelujah I بنصحن you I give it to you I بنصحن you hallelujah ኢየሱስ ክርስቶስ ጌታዬ ኢየሱስ ክርስቶስ ጌታዬ hallelujah ንሱ ዝገበረልና ሃሌሉያ አይብጻሕኒ አመስግና አይንውድኦኒና ንሱ ዝገበረልና እግዚአብሔር ይመስገን ለእግዚአብሔር ክብር ይሁን ሃሌሉያ ለእግዚአብሔር ምስጋና አብዝፋኑ ይዕዘዝ ሃሌሉያ ነመስግነ ካለና እግዚአብሔር ስምካ ይባረክ እግዚአብሔር በኢየሱስ ክርስቶስ ስም ወእግዚአብሔር አምላክ ምስጋናና በቅድሜኻ ወእግዚአብሔር አምላክ ሃሌሉያ ከምዕሽቶ ይሆነልና እግዚአብሔር በኢየሱስ ክርስቶስ ወእግዚአብሔር አምላክ አብሰረፈ ጊዜና ሁሉ ንስኻ ክበር እግዚአብሔር በቃልካ ሓለፈና ወእግዚአብሔር አምላክ ዳህስሰና ጎይታ በኢየሱስ ክርስቶስም ዝጻባ ዘበለ ሁሉ ናይ ጸልማት ኃይልና አስሮለና በሹም ኢየሱስ ክርስቶስም አስሮለና
እግዚአብሔር በመልአት በክብሪ አብዝ ቦታ ስለዘለኻ ተመስገን እግዚአብሔር ነመስገነካ አለና አቦ ኢየሱስ ክርስቶስ ሕያው ስም አሜን እግዚአብሔር ይመስገን ክብርን እግዚአብሔር ይሁን ኣብ ሰዓተይ ክውድእ ሰዓት 8 ኢና ንውድእ ብታዘላትና ደቂቕ ጌርና ክንውድእ ኢና ኦልሞስት ጂክሳ 37 ኮይኑሎ 23 ደቂቕ ክንጽሊ እግዚአብሔር አምላክ ነመስግነካ ክብር ምስጋና ንዓኻ ይኹን እቲ ውዳሴ ክብር ምስጋና ኩሉ ንኽብርኻ ይኹን ተሪፉ ዘሎ ግዜ ኩሉ ድማ ንዓኻ ነረክበካ ኣለና ቃልካን መንፈስካን ኣብ ማእኸልና ብምልኣት ይሕለፍ ተዛራባይ ጸጋ ንሰማዒ ምስትውዓል ትህብ ኣምላኽኻ እሞ ተመስገን ክቡር ወድኻ በኢየሱስ ስም ኣሜን እግዚአብሔር ይመስገን ካብ ግብረ ሐዋርያት ምዕራፍ 2 ካብ መንፈስ ቅዱስ ምውራድ ዝብል ካብ ቁጽሪ 1 ዘሎ ክፍሊ ኢና ንሪኦ እዚ ክፍሊ እዚ ሜጀር ዝኾነ ክፍሊ እዩ ኢየሱስ ክርስቶስ ኣብ ምዕራፍ 1 ተስፋ ሂቡ ኣብ ምዕራፍ 2 ድማ መንፈስ ቅዱስ ናይ ስላሴ ሳልሳይ ኣካል ዝኾነ ወሪዱ ብዛዕባ ኢና ንዘራረብ ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ ብሃንደበት ከዓ ከም ሓደ ብርቱዕ ሕቡብላ ንፋስ ካብ ሰማይ ድምፂ መፀ ነታ ተቐሚጦምላ ዝነበሩ ቤት እውን መልኣ ልሳናት ሓዊ ዝመስል ድማ ተራእዮም ተመቓቒሉ ከዓ ኣብ ልዕሊ ነፍሲ ወከፎም ዓለበ ንኹሎም ድማ መንፈስ ቅዱስ መለኦም መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ ካብ ነፍሲ ወከፍ ህዝቢ ዓለም ንእግዚአብሔር ዝፈርሑ ኣይሁድ ኣብ ኢየሩሳሌም ነበሩ እዚ ደሃይ እዚ ምስኮነ ብዙሕ ህዝቢ ተኣከበ ነፍሲ ወከፎም ቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም ከምዚ ዝስዕብ እናበሉ ከዓ ኩላቶም ተገረሙን ተደነቁን እንሆ እዞም ዝዛረቡ ኩሎም ገሊላውያን ዶ ይኮኑን ከመይ ኢልና ደኣ ኩላትና በብተስተወለድናሉ ቋንቋ ዝዛረቡ ንሰምዕ ኣለና ንሕና ሰብ ጰርጤን ሰብ ሜደን ሰብ ኤልማን እቶም ኣብ መስጶጦምያ ኣብ ይሁድን ኣብ ቃጵዶቅያን ኣብ ጴንጦስን ኣብ ኤስያን ዝነብሩ ኣብ ፍርግያ ካብ ጵንፍልያን ኣብ ግብፅን ኣብ ከባቢ ቀሬና ዘለው ዓድታት ሊብያን ካብ ሮም ዝመፃና ኣይሁድ ናብ ሃይማኖት ኣይሁድ ዝኣተና ወገን ኣሕዛብ ሰብ ቀርጤስ ዓረቢና እንተኾነ እንሆ ብቋንቋ ብዛዕባ እቲ ዓብይ ግብሪ ኣምላኽ ክዛረቡ ንሰምዖም ኣለና ኩላቶም ሰንቢዶም ዝብልዎ ጠፍኦም ከዓ ንንሕዶም እዚ ነገር እዚ እንታይ ኮን ይኸውን ተባሃሉ ገሊኦም ግና እናላገፁ እዚኣቶም ጉዑሽ ወይኒ ሰትዮም ሰኺሮም እዮም በሉ ኣብዚ ክፍሊ እዚ ንሪኦ ተስፋ ምውራድ መንፈስ ቅዱስ ናይ ሓድሽ ኪዳን ቤተ ክርስቲያን ውልደት ኢና ንርኢ ናይ ሓድሽ ኪዳን ውልደት ቤተ ክርስቲያን ኣብ ኢየሩሳሌም ዝተወለደትሉ ዕለት እዩ እዚ ናይ በዓል 50 ኣብዚ ክፍሊ እዚ ንሪኦ እንታይ እዩ መንፈስ ቅዱስ ኣብ ልዕሊቶም 120 ከባቢ ዝነበሩ ሰባት ከም ዝወረደ መጽሓፍ ቅዱስ ይነግረና ሎም ምሸት ክዛረቡ ዝደለኹ ሓደ ነገር እንታይ እዩ መንፈስ ቅዱስን ናይ ክርስቶስ ኣካል ዝኾነት ማሕበርን ኣካል ክንብል ከለና ንሕና ኢና መንደቕ ኣይኮነን ወይ ዝተፈላለየ ነገር ኣይኮነን ማሕደር መንፈስ ቅዱስ ንሕና ኢና እታ ህያው ዝኾነት ማሕደር መንፈስ ቅዱስ ዝኾነት ቤተ ክርስቲያን ቅድሚ 2000 ዓመት ኣብ ኢየሩሳሌም ተወሊዳ መንፈስ ቅዱስ ሓይሊ ማለት እዩ እዚ መንፈስ እዚ ምስ ወረደ ድማ ኣብታ ቤተ ክርስቲያን ካብ ካልኦት ሃይማኖታት ዝተፈለየ ነገር እዩ ተፈጢሩ እዚ ማለት እንታይ ማለት እዩ ብዝተፈላለየ ቋንቋታት ተዛሪቦም ይብለና መጽሐፍ ቅዱስ ቋንቋ ክብል ከሎ ዘርዘርናዮም ዓድታት ቋንቋታት ሰምዖ ናይ ዓረብ ናይ ፍርግያ ናብ ዝተፈላለዩ ሃገራት ዛን ንእሽተ ኤስያ ዝመፁ ብትናታቶም ቋንቋ ተዛሪቦም ዓብ ዝኾነ ናይ ኣምላኽ ስራሕ
ኣብ መንፈስ ቅዱስ ምውራድ ወይ ኣብ መንፈስ ቅዱስ ስራሕ ክልተ ዓይነት ኣረኣእያ ኣሎ ማለት እዩ ኣብ ሰባት እቲ ሓደ እንታይ እዩ እቲ ሓደ እዚ ስንታይ ይኸውን ኢሉ ዝድነቕ ነቲ ነገር ክፈልጥ ዝደሊ ኣሎ እቲ ሓደ ድማ ኮፍ ኢሉ ዘላግጽ ክፍልሎ ጉዕሰቶም እዮም እዚኣቶም ብንግኡ ኢሉ ዘላግጹ ሰባት ነይሮም እንታይ እዩ ዝፈጢርዎ ተይልና መንፈስ ቅዱስ ስለ ዝወረደ ማለት እዩ መንፈስ ቅዱስ ምስ ወረደ እዚ ነገር ተኸሲቱ ኣብ መጀመርያ እዚ ምስ ተኸሰተ ሐዋርያት ግን ብዚ ነገር እዚ ኣይተሰናበዱ ዘይተሰናበደሉ ምክንያት እንታይ እዩ ተይልና እቲ ብዛዕባ ምውራድ መንፈስ ቅዱስ ዝተዛረቦም ጎይታ መን ከም ዝኾነ ስለ ዝፈልጡ እዮም እቲ ተስፋ ዝሃበን እቲ ተስፋ ዘፍሰሰ ጎይታ መን እዩ እቲ ኣብ ልዕሊኦም ዝመፀ መንፈስ እንታይ ዓይነት መንፈስ ከም ዝኾነ ይፈልጡ እዮም ስለዚ ኣይተሰናበዱ ከማን ስርሖም ጀሚሮም ጴጥሮስ ንዞም ኩሎም ኣሕዛብ ዝተኣከቡ ብዛዕባ ወንጌል ተዛሪቦም ብዛዕባ ክርስቶስ ምስ ተዛረቦም ብክርስቶስ እመኑ ኢልዎም ውህበት መንፈስ ቅዱስ ክትቀበሉ ኢኹም ንዓኻትኩም ጥራይ ዘይኮነስ ንዝመጽ ወለዶ ከማን ዝተርፍ በረኸት እዩ መን እዚ ንሕና ዝተቀበልናዮ መንፈስ ቅዱስ ክትቀበሉ ኢኹም ኢሉ ምስቲ ኩነታት ኣተሓሒዙ ብዛዕባ ክርስቶስ ነጊሮም ብዛዕባ ክርስቶስ ጴጥሮስ ኣብቲ ነገር እቲ ኣያድሃበን ኣብ ነገር ኣያድሃበን ኣብቲ ጉዑሽ ኣብ ዝበልዎ ቃል ኣያድሃበን እሱ ሚሽን ኣለዎ ዝተዋሃቦ ኢየሱስ ክርስቶስ ዝበሎም ሓደ ነገር ኣሎ ናይ መንፈስ ቅዱስ ኃይል ምስ ተቀበልኩም ክሳብ ምድሪ ጫፍ ኣብ ይሁዳ ኣብ ሰማርያ ክሳብ ምድሪ ጫፍ ወንጌል ክትሰብኩ እዚዩ እዚ ነገር ኣብ ልቡ ኣሎ ኢሚዲየትሊ ዝገበሮ እንታይ እዩ ብዛዕባ ክርስቶስ ምዝራብ ጀሚሩ እግዚአብሔር ይመስገን መንፈስ ቅዱስ ስለዝተመልኡ መንፈስ ቅዱስ ኃይል ኣብ ልዕሊኦም ስለዝወረደ ናብቲ ነገር ኣይቅለቡሉ ናብቲ ሜን ዝተዋሃቡ ሚሽን ናብቲ ግሬት ኮሚሽን እዮም ናብቲ ዓቢ ተልእኾ እዮም ፎከስ ገይሮም እቲ ፎከሶም ድማ ክርስቶስ እዩ በክርስቶስ ኢየሱስ ብምእማን ውበት መንፈስ ቅዱስ ክቅበሉ ከም ዝኽእሉ አበሲሮም እግዚአብሔር ይመስገን ስለዚህ መንፈስ ቅዱስ ሰብ ወይ አማኒ ወይ ዝተፈላለየ ሰብ ብምንታይ ክረኽቦ ይኽእል ተይልና በኢየሱስ ክርስቶስ ተኣሚኑ ጥራይ ሰብ ክርስቶስ ኢየሱስ ተዘይኣሚኑ መንፈስ ቅዱስ ክምላእ ኣይክእልን ሰብ ክርስቶስ ኢየሱስ ተዘይኣሚኑ ዳግማይ ክውለድ ኣይክእልን ሃይማኖታዊ ስርዓታት ክፍጽም ይኽእል ክጸውም ይኽእል ከንብብ ይኽእል ዝተፈላለየ ነገራት ግብርታት ክገብር ይኽእል ሰብ በክርስቶስ ኢየሱስ ተኣሚኑ ጥራይ መንፈስ ቅዱስ ክምላእ ዝኽእል በክርስቶስ ኢየሱስ ተኣሚኑ ጥራይ ሰብ ድህነት ክረክብ ዝኽእል በክርስቶስ ኢየሱስ ዘኣመነ ሰብ ውህበት መንፈስ ቅዱስ ክቅበል ኣይክእልን ኣርባዕተ ነጥቢ በክርስቶስ ዘኣመነ ሰብ ኣነ ልሳን ኣለኒ ኣነ ተኣምራት ኣለኒ ተበለ እቲ መንፈስ ክምርመር ኣለዎ ማለት እዩ እቲ መንፈስ ናይ ክርስቶስ መንፈስ ኣይኮነን ናይ ክርስቶስ መንፈስ ንሱ ሕያው ዝገብር ናይ ክርስቶስ መንፈስ ይፍለጥ ናይ ክርስቶስ መንፈስ ሰላም ይህብ ናይ ክርስቶስ መንፈስ ዕረፍት ይህብ እግዚአብሔር ይመስገን ስለዚህ ሐዋርያት መንፈስ ቅዱስ ምስተመልኡ ዝገበርዎ ነገር ሓደ እንታይ እዩ ብዛዕባ ክርስቶስ ተዛሪቦም ክርስቶስ ምስተቀበልኩም ድማ ውህበት መንፈስ ቅዱስ ክትቀበሉ ትኽእሉ ኢኹም ንዓና ጥራይ ኮነን ንዓኻትኩም ጥራይ ኮነን ንውልድ ወለዶ ዝሓልፍ እዩ እዚ አምላክ ዝሃቦ ተስፋ እዩ እዚ ተስፋ እዚ ድማ ኢየሱስ ክርስቶስ ኣብ መስቀል ውዒሉ ካብ ሙታን ምስተንስአ ምስ ዓረገ ሕጂ ተፈጺሙሎ መንፈስ ቅዱስ ሕጂ መጺሎ ስለዚህ በክርስቶስ እንታይ በሉ እመኑ ናብ አይሁድነት ዝኣተው ይኹኑ አይሁዳውያን በክርስቶስ ተኣሚኖም ውህበት መንፈስ ቅዱስ ክቅበሉ እዮም
اتزلع على زغبرا وهبت انتايو تيلنا زل عالماوي هيوت تيتوكل التعسرت هذا الزاربوسيو هوريا باولوس مدحان ጸጋ አምላክ ተገሊጹ በክርስቶስ ኢየሱስ እሱዩ እትዝላዓለ ዝዓበ ነገር እንታይ ውህበት እትስተዋሃበና ውህበት እንታይ ተኢልና በእምነት በክርስቶስ መንፈስ ቅዱስ ዝተቀበልናዮ ውሉድ አምላክ ምዃንናዩ እግዚአብሔር ይመስገን ውሉዳት አምላክ ምዃንናዩ ኢየሱስ ክርስቶስ ሰብ ክርስቶስ ኢየሱስ ከአመን ከሎ ውሉድ አምላክ ይሆን ولد أملاك دما تغوينو وراس منغست يغون وراس منغست دما تغوينو نزل عالم بزي بس أكال بتنسى حايلي مس أملاك ينبر ازي ناهيوت ميستريو ازيو اتنا كريستنا حق ان يهوت اتزلع على وهبة أملاك السيو اتزلع على وهبة أملاك انتايو ازيو دهناتيو بكريستوس إيسوس بمؤمن زركب زل عالماوي هيوت ازي هيوت ازي بكريستوس بمؤمن زركب ترايو نزيو يسوس كريستوس نيكوديموس سب كماين كمن فسن تزي توليدوس نمنغس أملاك ريا ايكولن مالت كاب أملاك بأمنات بمنفس قدوس كولد اللو هياو كون اللو السوط رأيو أمنغست أملاك نبر زغل يسوس كريستوس نفريساوان دقاقي مستزاربهم حدا نقريو السخاب بيئل زوبل بقاننتي حلو أقانت توتي خيلهم أنا بإيد أملاك أقانت زوج تغوينس منغست أملاك نابغاتكم قريبايا يلو أباتاتهم قريبايا قنا يتقبلوان منغست أملاك قربان غون من الباش قن أم منغست أملاك أتينا دينا يتحطو أم منغست أملاك قربان كون غلينا أم منغست أملاك قن أتو بكريستوس إيسوس بمؤمن ترايو بكريستوس إيسوس تأمينا أم منغست أملاك in fraction of second ناتو إيسوس كريستوس تمالن لومن نزل عالم هياويو إيسوس كريستوس تمالن لومن نزل عالم هياويو سلازي وهبت منفس قدوس اتزل على زغبرة زل عالماوي هيواتو ولود أملاك مغانيو እግዚአብሔር ንዚዩ ጸዊዑና ንዘይጠፍ ህይወት ንዚና ተጸዊዕና በክርስቶስ ኢየሱስ ኢየሱስ ክርስቶስ ትማልን ሎምን ንዘል ዓለም ህያውዩ እምባርከ ናይ መንፈስ ቅዱስ መውራድ እቲ ሓደ ምስጢር ሰባት ናብ መንግስቲ አምላክ ክጉዕዙ እዩ ካልእ ምስጢር የብሉን ሰባት ናብ መንግስቲ አምላክ ክጉዕዙ ናብ መንግስቲ አምላክ ከአቱ ናብ መንግስቲ አምላክ ቀርቡ እዚዩ ተጻዊት ካልእ ነገር የብሉን እቲ ዝለዓለ ዝኸበረን ኢየሱስ ክርስቶስ ኣብ መስቀል ዋጋ ዝኸፈለሉ ምስጢር እሱ እዩ ካብዚ ዝለዓለ ህይወት የለን ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ ሕያው ዝኾነ ጐይታ ኢየሱስ ክርስቶስ መንፈሱ መሰፍሰሰ ሐዋርያት ንክርስቶስ ሰቢኾሞ በክርስቶስ ዘአመነ ድማ ሁሉ ውህበት ይቅበል ናይ ዘለዓለም ህይወት ውህበት ይቅበል ሕድገት ኃጢአት ይቅበል ውልድነት መንፈስ ኣብ ህይወቱ ይቅመጥ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ ጽድቂ በእምነት ዝርከብ ጽድቂ በእምነት በምንታይ በክርስቶስ ኢየሱስ በመእማን ሰብ በግብሩ ከጸድቅ አይክእልን ሰብ በግብሩና አምላክ ከሐጉሶ አይክእልን እዚ እንታይ ማለት እዩ
ሰብ ኩሉ ሓጢዩ ሮሜ 3:23 እሱ ይዝዛርብ ብፀጉ ብኸምኡ ይጸድቕ በቃ ብኸምኡ ይጸድቕ ሰብ ጽድቂ ናይ አምላኽ ጽድቂ ይቕበል بمنفس قدوس صدق أملاك يلبس هاللويا صدق أملاك يلبس داويد كزارب كله مزمور 50 حدن عدي بحاتيات أنيساتني بعمت أوليلاتني حسبني بيت بوم غيركا كنت عدي قبل كله بسغاز وردتو عديو يكونن بزعبا هيواني ززارب زلو ስለዚህ ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ ስለዚህ ሰብ ምንታይ ይጸድቅ በክርስቶስ ኢየሱስ ብምእማን ናይ ጽድቂ ሕይወት መንፈስ ቅዱስ ይለብስ ናይ ጽድቂ ሕይወት ይለብስ ሃሌሉያ ሰብ እንታይ ጽድቅ ለው ናይ ሰብ ጽድቂ ናይ መርገም ጨርቂው ትንቢተ ኢሳይያስ ምዕራፍ 64:5 ይዝዛረብ ጽድቅናስ ናይ መርገም ጨርቂው ጨርቂ ናይ ሰብ ሰናይ ዝተባሃለ ግብሪስ መርገም ጨርቂው እዚ መርገም ጨርቂ ዝኾነ ናይ ሰብ ሰናይ ስራሕ ኣብ ቅድመ አምላኽ ካጉሶ ስለዘይከኣለ እቲ ሙሉውን ፍጹምን ዝኾነ ጎይታ ኢየሱስ ክርስቶስ መጽኡ ሃሌሉያ እዚ ጎይታ ዝመጽኡ ነብኡ ኣሐጉሱ ሃሌሉያ ንዚዩ መስኪሩሉ إذا فتوى الدين السيو زبلكم سمعوه اتستفتوه اتفتو كريستوس إيسوس نبوز اسمره نسو ترايو هاللويا كابدك سبات نعم لغز اسمريلن كابدك سبات كابدك آدم نعم لغز اسمريلن إيسوس كريستوس جنه سمور زغونا نگر فتيمو غيدو إيسوس كريستوس تمال اللو من نزل عالم هياويو أب سماين أم مدرن ملو تقبل النزلو هيو مسوعته وينو هاللويا ناب قدس تقدسان بسبعيد أب زيت سرحة مقدس حيزونا بسقو مالت بتناتو كدان أبو مقدس أجينا هاللويا يسوس كريستوس تمالن لومن نزل عالم هيو هاللويا سلازن تاي تباهلنا قدسان سلازن تاي تباهلنا قدسان قدوسان تباهلنا هاللويا أنا بتعم زدنقني ناي حواريا باولوس أستمروا أب كورنثوس ناي كورنثوس بيت كريستيان تاريخ نفولتوينا كنه تاق مجمريا صحف كله بتعم تقرمن صحف الله أب كورنثوس زلهم قدوسان እግዚአብሔር ዝኸደነካ ቅድስና ሐዋርያ ክገፈካ ይክእልን ማለት እዩ ነቢይ ክገፈካ ይክእልን ማለት እዩ ማንም ክገፈካ እግዚአብሔር ዝኸደነካ ጽድቅ ክዳን ማንም ክቕንጥጠካ ይክእልን ቅዱሳን ኢሉ ሃሌሉያ ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ زيرو أب أخفل ما معرف هذا حلفيلو صدقن قدسنا طبب بيزانت بكريستوس تقبلكم يلو هاللويا زي تقبلنا يوئنا تقبلنا إنا كابانا أي فلفلن كابانا أي وطن هاللويا بأمنت زي تقبلنا يو هيوتيو بأمنت زي تقبلنا يو هيوتو هاللويا ازي هيوت ازي املاغاوي هيوتو املاغ صدقو هيوتو اقميتو وشتنا يسوس اب يوحنس وانجيل 10:50 تزاريبو انا هيوت كونلكم هيوت كبزحالكم مصي ازي هيوت كاب املاغ استقبلنا هيوتو يسوس كريستوس تمالن لومن نزل عالم هيو هاللويا بزي تعغسو بزي نتعغس أب قدم أملاخ تتاو نبللو أزي كبر لنا هاللويا بأمنا استقبلنا يو هيوت بأمنا استقبلنا يو لبس لنا لبسنا إنا تقا هاللويا تقا أملاخ تغدينا إنا هاللويا أب قدم أملاخ رئينا خلو
ጸጉ ይዝሪ ያብልዕሌና አምላክ ክሬና خلو ቅዱስኑ ይዝሪ ሃሌሉያ አምላክ ክሬና خلو ጥበቡ ይዝሪ ሃሌሉያ አምላክ ክሬና خلو ናቱ ምሕረት ይዝሪ ያብልዕሌና ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ክብርና አምላክ ይሁን ስለዚህ ናይ መንፈስ ቅዱስ መውራድ እቲ ዓቢ ምስጢር ናይ ህይወት ምስጢር እዩ በክርስቶስ ኢየሱስ ተአሚና እዚ ህይወት ክንቀበልና እዚ ህይወት ድማ ዝተቀበለ ንዘለዓለም ይነብር ክብርን አምላክ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ አይልወጥን ንሱ ሕያው እዩ በእምነት ስለስተቀበልናዮ ጸጋ እግዚአብሔር ይመስገን ሰዓትና አኺላ ክንውዲና ክብርን አምላክ ይሁን አሜን ጸሊና ክንውዲና እግዚአብሔር አምላክ ነመስግነካለና ክብርን ምስጋና ንዓኻ ይሁን እቲ ዘሎ ሁሉ ነገር ንዓኻ ሓሊፍና ንህባለና ጸጋን ክብርኻን መንፈስካን ኃይልኻን ሕጂውን ይፍሰስ እትናትካ ሞገስን ኃይልን ሕጂውን ይፍሰስ እትናይ ዘለዓለም ክብሪ ጸጋ ዝገልጽ መንፈስካ ማእኸልና በምልአት ይመላለስ ጌታ ሆይ ስለዚህ ገበርካዮ ነመስግነካለና ክብርን ምስጋና ንዓኻ ይሁን ተሪፉ ዘሎ ጊዜ ኩሉ ተረከብ በክብር ወድኻ በኢየሱስ ክርስቶስ ስም